መጀመርያ ናተይ ናይ ትምህርቲ ባክግራውንድ ንድሕሪት ምልስ ኢልና ተሪእናዮ፣ ኣብቲ ናይ ውፅኢታዊ ኣፀናንዓ ዝብል ደተኮረ እዩ ዝነበረ ናይ ትምህርቲ ባክግራውንድ። ነዚ ሎሚ ኣልዒለ ዘካፍለኩም ብጣዕሚ ዕዉት እዩ። ዝተፈላለዩ ሞያታት ኣለውኒ። መጀመርያ ሕጂ ውፅኢታዊ ኣፀናንዓ ብዝብል ኣርእስቲ ክንጅምር ኢና። ሕጂ ካብ ናተይ ተመክሮ ጥራይ ዘይኮነ ሳይንቲፊካሊ ብሳይንስ ዝተረጋገፀ ኢንፎርሜሽን እንተሃልዩ እንታይ እዩ? ፋይንማን ሜቶዶሎጂ ዝበሃል እዩ። ሕልምታት ናትካ ናብ ጋህዲ ከተምፅአሉ ተኾንካ ግን ክትጥቀሞ ዘለካ ሳይንሳዊ ፎርሙላ ኣሎ። ንሱ ኸ እንታይ እዩ ዝበሃል? ሰላም ጥዕና ሃበለይ፣ ከመይ ትኾኑ? ሰላም ክትህሉ በዓል ሙሉእ ተስፋ እየ። ሎሚ ነዞም ሰለስተ ኣርእስትታት ኣልዒልና፣ ውፅኢታዊ ኣፀናንዓ፣ ሕልምታትና ብኸመይ ጋህዲ ንገብሮም፣ ገንዘብ ብኸመይ ክንሰርሕ ንኽእል ዝብል ኣርእስትታት ኣልዒልና ክንዘራረብ ኢና። እንታይ ማለት ምዃነይ ሓደ ብሓደ ክንገልጾም ኢና። ቅድሚኡ ግን ንምንታይ ኢኹም ክትሰምዑኒ ዘለኩም? ብርግጽ ኣብ ቻነል እንድሕር ሳብስክራይበር ኮንኩም እዛ ቪድዮ ትርእይዋ ተሊኹም፣ መን ምዃነይ፣ ኣቺቭ ዝገበርናዮም ነገራት ብዙሕ ከም ፋሚሊ ዝተኻፈልናዮም ውፃእ ውረድ ኣለዉ እዮም። ባት ነቶም ነዛ ቪድዮ ንመጀመርያ እዋን ትርእይዋ ዘለኹም ሰባት፣ ብዛዕባ ውፅኢታዊ ኣፀናንዓ ሳይንቲፊካሊ፣ ብሳይንሳዊ መንገዲ፣ ብናይ ደቂ ሰባት ኣፈጣጥራ ተሰነየ ኣርእስቲ ልዒልና ክንዛረብ ተኾይና፣ ንምንታይ ኢኹም ክትኣምኑኒ ዘለኩም? ኣብ ናይ ሕልምታት ናትካ ጋህዲ ምግባር፣ ገንዘብ ምግባር ክንዛረብ ኢና። መጀመርያ ናተይ ናይ ትምህርቲ ባክግራውንድ ንድሕሪት ምልስ ኢልና ተሪእናዮ፣ ኣብቲ ናይ ውፅኢታዊ ኣፀናንዓ ዝብል ደተኮረ እዩ። ምክንያቱ ኣብቲ ጉዕዞ ናይ ትምህርቲ ናተይ፣ ዋላ ናይ መንግስቲ ትምህርቲ ተሪእናዮ፣ ብዙሕ ግዜ እዚ ካብ ቀዳማይ ንላዕሊ ቁፅሪ ስለ ዘየለ እምበር፣ ኩሉ ግዜ ኣብቲ ቀዳማይ ደረጃ እየ ነይረ ማለት እዩ። ኣብ ክልተ ሃገር ኣብ ኣፍሪቃ ነቢረ ኣለኹ። ዝነበረ ናይ ትምህርቲ ባክግራውንድ ነዚ ሎሚ ኣልዒለ ዘካፍለኩም ብጣዕሚ ዕዉት እዩ። ዝተፈላለዩ ሞያታት ኣለውኒ። ገለ ካብኣቶም ናይ ዲቨሎፒንግ ናይ ፕሮግራምስ ናይ ምፅሓፍ ክእለት ኣለኒ፣ ናይ ኤዲቲንግ ኣዝ አ ፕሮፌሽናል ማለት እዩ። ያ፣ ኣብ ትሬዲንግ መብዛሕትኦም ከም ትፈልጡኒ ኣዝ አ ፕሮፌሽናል ኤንድ ደይ ትሬደር እየ እውን ማለት እዩ። ካልእ ክውስኸልኩም ዝኽእል ሞያታት ኣለዉ። ክልተ ላይሰንስን ዝኾኑ ካምፓኒታት ኣለውኒ። ሶ ኣትሊስት ኣነ እቲ ውፅኢታዊ ኣፀናንዓ ዝበሃል ስለ ዝፈልጥ እየ ኣብዚ ክበፅሕ ክኢለ። ኣብዚ ሕጂ እዋን ኣብቲ ኣነ ዝኣምነሎም ሕልምታት ኣሚነ እየ ዝነብር ዘለኹ ማለት እዩ። Which is እቲ ሕልምታት ናተይ ከመይ ገይረ ናብ ጋህዲ ከም ዘምፅእ ይፈልጥ እየ። And then ካብ መን ምንጪ ትረኽቡ ኣለኹም እውን ክትፈልጡ ኢለ እየ ማለት እዩ። ገንዘብ ብኸመይ ትሰርሕ? ፋይናንሻሊ ብእምሮ ናተይ ክሓስቦ ዝኽእል ደረጃ በፂሐ ኣለኹ። ባት እኹል ኣይኮነን ዝብል ኣተሓሳስባ ኣለኒ። ስለዚ ካብዚ ዘለናዮ ናብ ሕብረተሰባዊ ሃፍቲ ክንዓብየሉ ክሳብ ንኽእል ደረጃ ክንከይድ ኢና ዝብል እምነት ኣለኒ ማለት እዩ። ሶ ኣነ ሕጂ ካብ ናተይ ተመክሮ እዩ እዚ ቪድዮ ዝሰርሓልኩም ዘለኹ። It's for high level። እንድሕር ደኣ ቤዚክ መጀመሪ ገንዘብ ሓሳብ ከመይ ጌርካ ኢኻ ተፅንዕ ገለ ዝብል መሰረታዊ ተኮይኑ፣ ኣብ ካልእ ቪድዮታት ናተይ ኣትዮም ክትከታተሉ ትኽእሉ ኢኹም። ኣብዛ ቪድዮ ዝካፍለኩም ነገር እንተሃልዩ ግን ዝያዳ ብዛዕባ ሃይ ክላስ እዩ። ሃፍታማት ከመይ ገይሮም እዮም ዘፅንዑ፣ ሃፍታማት ሕልምታት ናቶም ከመይ ገይሮም እዮም ናብ ጋህዲ ዘምፅእዎም፣ ሃፍታማት ብስነ ገንዘብ ጥራይ ዘይኮነ ብስነ ኣተሓሳስባ እውን ኣልዒልና ኢና ንዛረብ ዘለና። And at the same time ገንዘብ ከመይ ይሰርሕ፣ ኢቨን ኣንታርክቲካ ተእቲኹምኒ ገንዘብ ክሰርሕ እኽእል እየ ካብ ዘለኒ ተመክሮ፣ ካብ ዘንበብክዎ መፅሓፍቲ ዘካፍለኩም ክኸውን እዩ ማለት እዩ። ሶ ናብ ናትና ዋይት ቦርድ ዝወስደኩም ክኸውን እዩ ጋይስ። ፅቡቅ ናይ ትምህርቲ ግዜ። ነዚ ቻነል ላይክ፣ ሳብስክራይብ ግበሩ ኢኹም። ሙሉእ ኣታዊ ናይ ቻነል ናን ፕሮፊት እዩ። ናብ ጀመርቲ ትሬደራት፣ ነጋዶ ብጊቭ ኣወይ መልክዑ ዝወሃብ ቻነል እዩ። ስለዚ ቻነል ናትኩም ስለ ዝኾነ ንኽዓቢ ኣስተዋፅኦ ተገይርኩም ዓቢ ሓገዝ እዩ። ሶ ደጊመ ሰናይ ናይ ትምህርቲ ግዜ። ንኺድ። ኦኬ፣ መጀመርያ ሕጂ ውፅኢታዊ ኣፀናንዓ ብዝብል ኣርእስቲ ክንጅምር ኢና። ብዙሓት ሰባት ነቲ ናቶም ሕልሚ፣ ነቲ ንሳቶም ዝደልይዎ ፋይናንሻል ታርጌትስ ወይ ከዓ ፋይናንሳዊ ዕላማታት ንኸይበፅሑ ዝዓግቶም ነገር ናይ መጀመርያ ነገር እንተሃልዩ እንታይ እዩ? እቲ ትምህርታዊ ክፋል እዩ። ትምህርታዊ ክፋል ክንብል ከለና ዝኾነ ሞያ ይኸውን ወይ ናትካ ሕልሚ ጋህዲ ክትገብረሉ ትኽእል ኦር ገንዘብ ክትሰርሓሉ ትኽእል ነገር ይህሉ እሞ ንዕኡ ንኽትመሃሮ ነዊሕ እዋን ስለ ዝወስደልካ ምናልባት ኣብቲ ዘለኻዮ ስታክ ኮንካ ወይ ከዓ ኣብቲ ዘለኻዮ መቃቕሮ ተቃቂርካ ትነብረሉ ኣጋጣሚታት ኣሎ እዩ። ሕጂ ካብ ናተይ ተመክሮ ጥራይ ዘይኮነ ሳይንቲፊካሊ ብሳይንስ ዝተረጋገፀ ኢንፎርሜሽን እንተሃልዩ እንታይ እዩ? ፋይንማን ሜቶዶሎጂ ዝበሃል ወይ ከዓ ፋይንማን ሜቶድ ዝበሃል እዩ። ፋይንማን ሜቶድ ማለት ኣገዳሲ ይኮነን እቲ እንግሊሽ ጋይስ፣ ንዓይ ንመግለፂ ንክጥዕመለይ ጥራይ እዩ። እንግሊሽ ክኽእል ሓደ ሰብ ግዴታ ኣይኮነን። ሶ ፋይንማን ሜቶድ ዝበሃል መንገዲ እንታይ እዩ? ሓደ ፋይንማን ዝበሃል ብሳይንስ ዝተረጋገፀ ናይ ኣፀናንዓ መንገዲ እዩ። ንሱ ከዓ እንታይ እዩ? እቲ ቀዳማይ ስነ ሓሳብ ናቱ እንታይ እዩ? ደቂ ሰባት ንሓደ ነገር ክገልፅዎ ከለዉ፣ ንኻልእ ሰብ ክገልፅሉ ከለዉ፣ ሪስፖንሲብል ነቲ ናትና ኣእምሮ ዝያዳ ሓላፍነት ስለ ንህቦ፣ ካብቲ ኖርማል ዝበሃል ነገር ዝያዳ ንኸፅንዕ ወይ ከዓ ንኽሕዝ ወይ ከዓ ነገራት ንኽርዳእ ንኽፍትን ኣእምሮ ናትና ትሪክ ክንገብሮ ንኽእል ኢና እዩ ዝብል። ትሪክ ክንገብሮ ንኽእል ኢና ክንብል ከለና እንታይ እዩ? ማኒፑሌት ክንገብሮ ንኽእል ኢና ኦር ከነታሎ ንኽእል ኢና፣ ነቲ ናትና የእምሮ ኢሉ እዩ ዝኣምን ማለት እዩ። ሶ ሕጂ ሓደ ነገር ከተጽንዑ ከለኹም ክትገብሮ ዘለኩም ነገር እንተሃልዩ እንታይ እዩ? ድሕር ደኣ ትሬዲንግ እንታይ እዩ ዝብል ኣርእስቲ ኣልዒልና ንዛረብ ተሃሊና፣ ቅድሚ ናብ ትሬዲንግ እንታይ እዩ ዝብል ምኻድና ፋይናንሻል ማርኬት ዝበሃል ኣሎ፣ ፋይናንሳዊ ዕዳጋ ዝበሃል ኣሎ። ሶ ሕጂ ፋይናንሳዊ ዕዳጋ እንታይ እዩ? ፋይናንሳዊ ዕዳጋ ማለት ናይ ዓለም ገንዘብ ዝንቀሳቐሰሉ ሓደ ማእከላይ ቦታ እዩ፣ ኦር ቦታ ንብሎ ኢና፣ ሆነስትሊ ዲጂታል እዩ ግን እዩ ንበል። ኦኬ፣ ሶ እንድሕር ደኣ ከምኡ ተኾይኑ ንስኻ ብዛዕባ ትሬዲንግ ተጽንዕ ተሊኻ ንሓደ ሰብ መጀመርያ ትመሃሮ እሞ ምስ ተምሃርካዮ ኸዓ እንደገና ነቲ ምሳኻ ዘሎ ሰብ ትገልጸሉ። ሕጂ ምሳኻ ክትረኽቦ ትኽእል ሰብ መን እዩ ተልኩም ንጽላለትካ እዩ። ምስ ተምሃርካ እታ ዝፈለጥካያ እታ ዝተረዳእትካ ነገር ትገልጸሉ። ክትገልጸሉ ተዘይክእልካ ደጊምካ ደጋጊምካ ክትሪኦ ክትኽእል ኣለካ፣ ክትርድኦ ክትፍትን ኣለካ። ድሕሪኡ ኦየይ ትሬዲንግ ማለት ኣብቲ ፋይናንሳዊ ዕዳጋ ዝበሃል ዕዳጋ ወይ ከዓ ማርኬት ኣቲና ነቲ ዕዳጋ ላዓሊ ታሕቲ ክብል ከሎ ንሕና ንገዝእ ንሸይጥ ወይ ከዓ ንገዝኣሉ ንሸጠሉ መስርሕ እዩ ኢልካ ትገልጸሉ እሞ ንእምሮ ናትካ ግን ካብቲ ኖርማል ነገር ሪስፖንሲቢሊቲ ተሰሚዕዎ ኣእምሮ ናትና ብስምዒት ንዝመሃሮም ነገራት እዩ ዝያዳ ከጽንዕ ዝኽእል ማለት እዩ። ሶ በቲ ስምዒት ተደሪኹ ነቲ ንስኻ ትመሃሮ ዘለኻ ነገራት ክሕዞ ይኽእል ማለት እዩ። ሕጂ ብዙሕ ብፍላይ ኣብዚ ናትና ሕብረተሰብ ኣሎ እዩ። ኣነ ሕጂ ኣብዚ ዝነገርኩም ኣብ ናይ ትምህርቲ ባክግራውንድ ናተይ ብጣዕሚ ዕዉት ዝኾንኩሉ ካብ ጽቡቕ ነገራት ዝርድኣኒ መንገዲ እንተሃልዩ እዚ እዩ። ሓደ ነገር ይመሃሮ and then ደጋጊመ ክገልጾ ይፍትን ማለት እዩ። ባት ንሓደ ነገር ፈሊጠዮ ክትብል ተኾንካ፣ ገንዘብ ክሰርሓሉ ተኾንካ፣ ሕልምታት ናትካ ናብ ጋህዲ ከተምጽኣሉ ተኾንካ ግን ክትጥቀሞ ዘለካ ሳይንሳዊ ፎርሙላ ኣሎ። ንሱ ኸ እንታይ እዩ ዝበሃል? DIKW እዩ ዝበሃል። Then DIKW እንታይ ማለት እዩ? DIKW ማለት ብዝርዝር ቃል እዩ። ክትሕዝዎ ኣገዳሲ እዩ። እቲ ስነ ሓሳብ ጥራይ ክርዳእኩም ኣለዎ። D ማለት ዳታ ማለት እዩ። I ማለት ኢንፎርሜሽን ማለት እዩ። And K ማለት ናውሌጅ ማለት እዩ። And W ማለት ከዓ ዊስዶም ማለት እዩ። ሶ ዳታ ማለት እንታይ ማለት እዩ? ዳታ ማለት ንሓደ ነገር እንድሕር ደኣ ሕልምታት ናትካ ገንዘብ ንምስራሕ ክትጥቀመሉ ተኾንካ ንሓደ ነገር ክትሰምዖ ከለኻ ወይ ክትሪኦ ከለኻ ጥራይ ዳታ ኣለካ ይበሃል። ንሓደ ነገር ስለ ዝረኣኻዮ ወይ ስለ ዝሰማዕካዮ ጥራይ ክገብሮ እየ ትብል ማለት ኣይኮነን። ሶ ስፔሻል ካ ገንዘብ ንክትሰርሕ ሕልምታት ናትካ ጋህዲ ንምግባር ትመሃር ተሊኻ ማለት እዩ። ሶ ዳታ ትምህርቲ ክኸውን ይኽእል እዩ፣ ኮርስ ክኸውን ይኽእል እዩ፣ ሓበሬታ ክኸውን ይኽእል እዩ። ትሪኦን ትሰምዖን መጀመርያ፣ then ድሕሪኡ ናበይ ትመጽእ? ናብ ኢንፎርሜሽን ትመጽእ። ኢንፎርሜሽን እንታይ ማለት እዩ? ሓበሬታ ማለት እዩ። ሓበሬታ ኸ እንታይ ማለት እዩ? ሓደ ነገር ሓበሬታ ኣለኒ ክትብል ተኾንካ እንታይ ኢኻ ክትገብር ዘለካ? And then ኢንፎርሜሽን ዳታ ኣለካ፣ ርኢኻዮ ሰሚዕካዮ ኣለኻ። ንሓደ ነገር ኢንፎርሜሽን ኣለኒ፣ ሓበሬታ ኣለኒ ክትብል ተኾንካ then ኖት ክትሕዝ ኣለካ። እንታይ ማለት እዩ ኖት ተልኩምኒ? ንሓደ ነገር ምርኣይን ምስማዕን ጥራይ ዘይኮነ ክትርእን ክትሰምዕ ከለኻ ወይ ከዓ ክትመሃር ከለኻ ኖት ክትሕዝ ኣለካ። ዘዝተረዳእካ ነገር ኦር ደድልየካ ነገራት ክትሕዝ ኣለካ። ንምንታይ እዩ እዚ ኣገዳሲ ኮይኑ? ኖት ምሓዝ ኣገዳሲ ኮይኑ? ምክንያቱ ሳይንቲፊካሊ ብስነ ሳይንስ ዝተረጋገጸ and ሓቂ ናይ ደቂ ሰባት ኣፈጣጥራ ኣሎ። እሱ ኸ እንታይ እዩ? ደቂ ሰባት ንሓደ ነገር ልዕሊ 48 ሰዓት ክዝክርዎ ኣይክእሉን እዮም። ልዕሊ 90% ካብ ንመሃሮ ወይ ንሪኦ ዝኾነ ነገር ሓበሬታ ናትና ንርስዖ ኢና። ኣብ ውሽጢ 48 ሰዓት እዩ እዚ። ኣብ ውሽጢ ሰሙን ወርሒ እንታይ ክኸውን ይኽእል ሕሰብዎ ኢኹም። ሶ ምእታን ንኸይትርስዖ ግን ደቂ ሰባት እንድሕር ደኣ ተጽሒፎሞ ዝያዳ ናይ ምርሳዕ ተኽእሎ ናቶም ይቕንስ ካብ ምስማዕን ምርኣይን ማለት እዩ። ሶ ሓበሬታ ኣለኒ ክትብል ተኾንካ ኖት ክትሕዝ ኣለካ። መዓስ? ንናትካ ሕልምታት ጋህዲ ንምግባር፣ ገንዘብ ንምስራሕ፣ ነገራት ክትመሃር ከለኻ፣ ሞያ ክትመሃር ከለኻ ማለት እዩ። ሶ ኣነ ምስ ትምህርቲ ምስ ናይ ትሬዲንግ ተተሓሒዙ ብዙሕ ተምሃሮ ስለ ዘለውኒ ኦር ብዙሓት ተምሃሮ ስለ ዘለውኒ እየ ኣነ ከመይ ገይሮም ከጽንዑ ከም ዘለዎም እዚ ቪድዮ ዝሰርሓልኩም ዘለኹ ማለት እዩ። And ካብ ተመክሮ እውን ሓዊሰ እየ። ሶ ሓበሬታ ኣለካ፣ ኖት ሒዝካ ኣለኻ። ነቲ ኖት ናትካ ፋይንማን ሜተድ ክትጥቀም ኣለካ። ፋይንማን ሜተድ ተጠቂምካ ነቲ ኖት ዝሓዝካዮ ነቲ ምሳኻ ዘሎ ሰብ ክትገልጾ ኣለካ፣ ነቲ ጽላለትካ ብተዘዋዋሪ መንገዲ። ቀጺልና ናውሌጅ እዩ፣ ፍልጠት። ናውሌጅ ኢዝ ፓወር ገለ ክበሃል ሰሚዕኩም ትፈልጡ ዶ? ናውሌጅ ኢዝ ፓወር ማለት ትም ኢልካ ምርኣይ፣ ምስማዕ ኦር ናይ ወረ ክእለት ስለ ዘለካ ናውሌጅ ኣለካ ማለት ኣይኮነን። ንሓደ ነገር ፍልጠት ኣለኒ ክትብል ተኾንካ እንታይ ኢኻ ክትገብር ዘለካ? ናውሌጅ ኢዝ ፓወር። ሶ ናውሌጅ ኣለኒ ክትብል ተኾንካ፣ ፍልጠት ኣለኒ ክትብል ተኾንካ፣ then እቶም WH ኮሽን ዝበሃሉ ሕቶታት ክንምልሶም ክንክእል ኣለና። እንታይ ማለት እዩ? ናውሌጅ ኣለኒ ክትብል ተኾንካ ንሓደ ነገር ንኣብነት ትሬዲንግ ክንወስድና፣ ትሬዲንግ እንታይ እዩ? ስለምንታይ እዩ? ሪሰርች ክትሰርሕ ኣለካ ጋይስ። ንሓንቲ ነገር ነታ ዝነበረትካ ሓበሬታ ከተባዝሓ ኣለካ። ከተባዝሓ ተኾንካ ክትመራመረሉ ኣለካ። ካብ ምንታይ ተመንግስካ? ካብ ቪድዮ፣ ካብ ስእሊ፣ ካብ ጽሑፍ ዘይኮነ እቲ ስነ ሓሳብ ተረዲእካ ነቶም WH ኮሽን ዝበሃሉ። WH ኮሽን ዝበሃሉ በዓል መን እዩ ተልኩምኒ? ስለምንታይ፣ ንምንታይ፣ ብኸመይ፣ ኣበይ፣ መዓስ ገለ ዝብሉ ሕቶታት ኣልዒልካ ኣብ ኢንተርነት ከይድካ ዲኻ፣ ኣብዚ ሕጂ እዋን AI እውን ኣለና እዩ፣ ከይድካ ዲኻ ክትፈላሰፈሎም ከለኻ፣ ክትሓተሎም ከለኻ እንታይ ይበሃል? ናውለጅ ኣለካ። ናውለጅ ጥራይ ግን፣ ፍልጠት ጥራይ ከጥፍኣካ ይኽእል እዩ። ፍልጠት ከጥፍኣካ ይኽእል እዩ ክበሃል ከሎ ከመይ ተልኩምኒ፣ ፍልጠት ጥራይ ሒዝካ ኣክሽን የድልየካ እዩ፣ ተግባር የድልየካ እዩ። ፍልጠት ጥራይ ብዘይ ተግባር ትርጉም ዘለዎ ኣይኮነን። ትም ኢሎም ከምዞም ተዛረብቲ ዘለዉ ሰባት ገለ ዝበሃሉ ኣበሃህላ ምሽ ኣሎ፣ ኢኻ ትኸውን፣ ትዛረብ ጥራይ ኢኻ። ሰባት ከኣ ዘረባ ኣይኮኑ ዝደልዩ፣ ሰባት ሪዛልት እዮም ዝደልዩ፣ ውጽኢት እዮም ዝደልዩ። ናይ ሎሚ 7 ዓመት፣ ናይ ሎሚ 6 ዓመት ኣፍሪቃ ተመሊስ፣ I was nobody. I'm here in Europe. Amazing view. And financially I'm free. ክልተ ካምፓኒ ላይሰንስድ ዝኾኑ ኣብ ኤውሮጳ ኣለውኒ። And full time trader ከም ሳልሳይ ስራሕ ማለት እዩ። And ብዙሕ ክብል ይኽእል እየ። So that's it. ናውለጅ ጥራይ ኣይኮነን ዘለካ፣ ዊስዶም የገድሰካ እዩ። ዊስዶም እንታይ እዩ? ጥበብ ማለት እዩ። So ጥበብ ማለት ነቲ ዝነበረካ ፍልጠት ፕራክቲካሊ ብተግባር ኣሰኒኻ ንገንዘብ ወይ ከዓ ንኢነርጂ ክትሰርሓሉ ምስ ትኽእል ወይ ከዓ ምስ ዘኽእለካ እቲ ናትካ ናውለጅ፣ then እንታይ ኣለካ? ዊስዶም ኣለካ። ብኻልእ ኣዘራርባ ዊስዶም ማለት ኤክስፔሪንስ ማለት እዩ። ኤክስፔሪንስ እንታይ ማለት እዩ? ተመክሮ ክህልወካ ኣለዎ። ሓዊ የንድድ እዩ ተባሂልካ ጥራይ ዘይኮንካስ፣ ሓዊ ኣንዲድካ ዝፈልጥ ተኾይኑ ዝያዳ እቲ ስምዒት ትፈልጦ። ኣብ ቲክቶክ ቅድሚ ሕጂ ከመይ ጌርካ ተጽንዕ ትብል ቪድዮ ሰሪሐልኩም። ንሓደ ሕማቕ ተምሃራይ ኣብ ናተይ ቤት ትምህርቲ ከም ፕሮጀክት ተዋሂብኒ፣ ክሳብ ኮሌጅ ከም ዝኣቱ ከም ዝሓገዝክዎ ኣካፊለኩም ነይረ ማለት እዩ። And then በዚ መንገዲ እንተጽኒዕኻ ኣበየናይ ዓውዲ፣ ኣየናይ ሕልሚ ናትካ ጋህዲ ከተምጽእ ትፍትን ኣለኻ፣ እንታይ ዓይነት ገንዘብ ክትሰርሕ ትፍትን ኣለኻ ብዘየገድስ፣ በዚ መንገዲ ክተጽንዑ ተኽኢልኩም ውጽኢታውያን ሰባት ክትኮኑ ትኽእሉ ኢኹም። ከም ሕብረተሰብ ንዓና እውን ክትጠቕሙና ትኽእሉ ኢኹም ማለት እዩ። So ናብቲ ቀጻሊ ኣርእስትና ክንከይድና፣ ቀጻሊ ኣርእስትና ናትና ሕልምታት ናትካ ብኸመይ ኢኻ ጋህዲ ትገብሮም? ነናይ ሒዝካ፣ ነዚ ሒዝካ። So ናብ ክወስደኩም እየ። Thank you.